አንታ በዓል ፈረስ በፈረስ አይትመካህ ፈረስካ ሐደ መዓልቲ ከዕንቀፊው ይብሉ ነይሮም አቡነ ብርሃ ፍራንሷ። ጌታቸው ናደው ዝበሃል ናይ ኢትዮጵያ ዝለዓለ በዓል ስልጣን ዝነበረ ንኹላቶም መራሕቲ ሃይማኖት ኤርትራ ኣኪቡ ስለምንታይ መንእሰያት ኣብ ዓዶም ኮፍ ዘይብሉ ንበረኻ እንታይ ኮይኖም ዝኸዱ ኢሉ ሓተቶም። በዓል ጥዑም ዝኽሪ ካህን ኣባ ኣጎስጢኖስ ተድላ ከምዚ ቢሎም መለስሉ። ኔሮን ዝበሃል ንጉስ ንሮማ ሓዊ መሊሱላ ሽዑ ንሱ ኣብ ነዊሕ በላሶ ደይቡ እንታይ ኮይኑ እዚ ህዝቢ ዕግርግር ዝብል ዘሎ። ምኽንያቱ እቲ ህዝቢ ሮማ ሓዊ ስለ ዘቃፀላ ደቆም ከድሕኑ ንብረቶም ከድሕኑ ላዕልን ታሕትን ይብሉ ነይሮም። እዞም መንእሰያት ሃገርና ከዓ ረጊኦም ኮፍ ከይብሉ ኣብ ዓዶም ንስኻትኩም ብስልኪ እንዳሓነቅሞም ዓዶም እናቃፀልኩምሎም ከምዚ ብምባሎም ንሸውዓተ ዓመት ተኣሲሮም። ሎሚ ኸዓ ህዝቢ ኤርትራ ብመንግስተ የ ዝብሎ መራሒኻ የ ብዝብሎ እንታይ ክገብሩ እዮም ንልብያ ዝኸዱ እናተባህለ ክዝረብ እንተ ዘይትንውንወኒ መን መፅደፈኒ? ህዝብና ክንደይ ኣብ ሲናይ ክንደይ መንእሰይ ጠፊኡ እቲ ኣካላቱ ተዘቂቑ ንዕድመ ዝደፍኡ ዕድመ መለቀሚ ክኸውን ተረኺቡ። ኣብ ባሕሪ ክንደይ ኣደታትና ኣብ ሓዚን ሓሪሰን ኣብ ጸሊም ባሕሪ ኸዓ ዕቑባ ሓቲተን ነዚ ከዓ ኩሉ ተደፊና ሱቕ ኢልና ርኢናዮ። ኣብ ኤርትራ ኸ ክንደይ ቤት ማእሰርቲ ኣሎ ኢልኩም ተሓስቡ ዶ? ሎሚ ክንደይ ሰብ ኣብ ጉድጓድ ይበሊ? ኣደታት ብንብዓት ኣዒንተን ኣብ ጽልግልግ ኣትዩ ኣብ ዘለወሉ ህሞት ኢና ንርከብ ዘለና። ሎሚ ኣቡነ ብርሃ ኣባ ኣጎስጢኖስ እንተ ዝምለሱ እንታይ ምበሉ ነይሮም?